قدمي تمسيو زينا كسمعكم قدما مينستر إثيوبيا أبي أحمد نهزب تግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታ ንመጨረሽታ ግዜ አርኢና ኢና ኢሎም ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ኢሎም ፀውዕዎም ምኽንያት ውጽኢት ኣየምፅአን ዝበሉ ቀደማ ሚኒስተር አብይ ጁንታ ኢሎም ፀውዑ ሕወሓት ንህልውና ኢትዮጵያ ቀንዲ ጸላኢ ምዃኑ ዳግም የመስክራሉ ኢሎም ቀደማ ሚኒስተር አብይ አሕመድ አታሒዞም ንህፃናትን መንእሰያትን በአደንዛዚ ሓሽሽ እናዕበደ ናብ ኩናት የአግዶማሎ ሰራዊት ምክልኻል ድማ ነዞም ህፃናት ወታደራት ናይ ምድሓን ሞራላዊ ግዴታ ወዲቕዎሎ ኢሎም ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስተር አብይ ብዛዕባ ዝውሰድ ስጉምቲ ግን ዝርዝር ኣይሃቡን ብኻልእ ወገን ሰራዊት ምክልኻል ትእዛዝ ኣብ ዝተውሃቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኢትዮጵያ ኮሎኔል ጌትነት አላነ አፍሊጦም ድሕር ዜና ተወሳኺ ክህልወና እዩ ፕሬዝዳንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል መሬት ትግራይ ወሪሮም ዝሓዙ ሓይልታት ብህጹጽ ካብ ዝሓዝዎ ቦታ ክወፁ ይግባእ እንተዘይኮይኑ መሰልና ክነኽብር ኢና ኢሎም ዶክተር ደብረጽዮን ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ ኣብ ዘመሓላለፍዎ መልእኽቲ ህዝቢ ትግራይ ናይ ዝኾነ ይኹን ህዝቢ ጸላኢ ኣይኮነን ኢሎም ምስኡ ኣብ ዝተተሓሓዘ ዜና መንግስቲ ክልል ትግራይ ኣብ ዘውፅኦ መግለጺ ኣብ ዝተፈላለየ ከባብታት ኢትዮጵያ ተወለድቲ ትግራይ ይቐተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፉና ኣሎ ክብል ከሲሱሎ ናይዚ ዝርዝር እውን ድሕሪ ዜና ተጸበዩና ክልላዊ መንግስቲ ኣምሓራ ሕወሓት ኣብ ልዕሊ ህዝቢ ኣምሓራ ከፊትዎ ዝበሎ መጠነ ሰፊሕ ወራር ንምምካት ካብ ምክልኻል ናብ ምጥቃዕ መስግጋሩ ገሊጹ ሰብኣዊ ረድኤት ንክባጻሕን ንሓረስቶት ናይ ሕርሻ እዋን እዩ ብዝብል ዝተወስደ በይናዊ ተኽሲ ጠጠው ናይ ምባል ስጉምቲ ሕወሓት ንመላዓዓሊ ኩናት ተጠቒሙሉ ኢሎም ዋና ዳይሬክተር ጉዳያት ኮሙኒኬሽን ክልላዊ መንግስቲ ኣምሓራ ኣብ ዝሃቦ ጋዜጣ መግለጺ ዝርዝሩ ድሕሪ ዜና ክነቕርቦ ኢና ውግእ ናብ ዝሓሰያ ክልል ትግራይ ንምእታው ዘኽእል ዝበለጸ ባይታን ክፍጠር ፕሮግራም ምግቢ ዓለም ፀዊዑ ረድኤት ዝፀዓና ኮምቦይ ብቕድሚት ማልሶኒ ኣብ መቐለ ከም ዝኣተዋ ዝጠቐሰ እቲ ዜና ንምምላእ ጠለብ እኹል ኣይኮነን ኢሉ ትብል ናይ ጄኔቭ ወኪልና ሊዛ ሽሌን ዝለኣኸቶ ሪፖርት እዚ ከምዚ ኢሉ ከሎ ተደጋጋሚ መፈተሺ ነቑጣታት ናብ ትግራይ ንዝኣተዋ ረድኤት ዝፀዓና መካይን ጉዕዝአን የደናጉዮ ከም ዘሎ ሕብራት መንግስታት ገሊጹ ኣሎ በትረ ስልጣን ከቕርቦ እዩ 9,000 ኩንታል ዝፀዓና 50 ዓበይቲ ማካይን ፕሮግራም ምግቢ ዓለም ኣብ ትግራይ ሰብኣዊ ወፍርታቱ ቅድሚ 2 ሰሙን እንደገና ካብ ዝጅምር ንፈለማ ግዜ ናብቲ ክልል ዝኣተዋ ማካይን እየን ፕሮግራም ምግቢ ዓለም ኣብ ዘርግሖ መግለጺ እቲ ዝጋዓዝ ምግብን ኣቑሑትን ን200,000 ህዝቢ 2 ሰሙን ጥራሕ ዝምግብ እዩ ይበል ወሃቢ ቃል ፕሮግራም ምግቢ ዓለም ቶማስ ፍሬል እዚ ዝኣክል ኣይኮነን ንኣስታት 4 ሚልዮን ተጸባይ ህዝቢ ንምቕላብ እቲ ዘጋዕዝናዮ መጠን ዝወሓደ እዩ እውን ይበል ኣስዒቡ The food stocks and other emergency items just delivered and badly needed by the communities in Tigray. እቲ ዘጋዕዝናዮ ምግባውን ካልኦት ኣገደስቲ ነገራትን ከምኡውን ንህዝቢ ዘድልይዎ ቀረባትን ኣብ ሓፂር ግዜ ክጽንቀቕ እዩ ስለዚ ናብቲ ክልል ዘየቋርፅን ስሉጥን መስርሕ መተሓላልፊ የድልየና እዩ ኣብቲ ክልል አንጸላልዩ ንዘሎ ከቢድ ጥፍኣት ክነወግዶ እንተኾይኑ ኣብ ሓደ ግዜ ክሳብ 100 ዓበይቲ ናይ ጽዕነት መካይን ክንጥቀም ኣለና ብመሰረት ሕብራት ሃገራት ኣብ ዝቐረባ ዘካየዶ መጽናዕቲ ጠለብ ምግቢ ልዕሊ 400,000 ህዝቢ ትግራይ ጥምየት ከም ዝኣተዎ ካልኦት 1.8 ሚልዮን ድማ ኣብ ጥቓ ጥምየት ዝርከቡ ከም ዝኾኑ ኣረጋጊጹሎ ፌረል ኣብ ዘረብኡ እተን ረድኤት ዝፀዓና ማካይን ኣብ ቅድሚኤን ነዊሕን ኣጸጋምን ጉዕዞ ይጽበየን ስለ ዘሎ ከይደንጎያ ናብ ትግራይ ንክብገሳ ፀዊዑ ካብ ከተማ ሰመራ ክልል ዓፋር ናብ መቐለ ዘሎ 445 ኪሎ ሜትር ርሕቀት ንምሽፋን 4 መዓልትታት ከም ዘድልየን እውን ጠቒሱ WFP is extremely concerned with the pace of the response and capacity. WFP ይረኽቦ ዘሎ ግብረ መልሲ ከምኡውን መጠን ረድኤት እኽልን ዝተኸዘነ ነዳድን ኣዝዩ ትሑት ስለ ዝኾነ ኣድማዓይ ኣገልግሎት ንምልጋስ ዘሎ ተኽእሎ ከዳኽሞ እዩ ዝብል ዓብዪ ሻቐሎት ሓዲርዎ ኣሎ WFP በዚ መጠን እዚ ነቶም ኣብ ትግራይ ረድኤት እኽሊ ይጽበዩ ዘለዉ ልዕሊ 2 ሚልዮን ህዝቢ ንምሕጋዝ ጻዕርታትና ክንሓይል ንኾን ኢና ዝብል ተስፋ ክሕድር ኣይኽእልን
ፕሮግራም መግቢ ዓለም ንህዝቢ ትግራይ ክሳብ መወዳእታ ታሕሳስ ንምሕጋዝ ዘኽእሎ $176 ሚልዮን ከም ዘድልዮ ኣፍሊጡሎ። እዚ ከምዚ ኢሉ ከሎ ፈላማይ ኮምቦይ ረድኤት ዝፀዓና ማካይን ድሕሪ ኣብ መቐለ ምብፅሕን ሕብራት ሃገራት ኣብ ዘርግሖ መግለፂ እተን ማካይን ኣብ መገዲ ተደጋጋሚ ፍተሻ ስለ ዘጋጥመን ይደናጎያ ኣለዋ፣ ስሉጥ መስርሕ ምጉዓዝ እዩ ዘድልየና ይብል ኣሎ። ፕሮግራም መግቢ ዓለም 4 ሚልዮን ህዝቢ ተጸባይ ህጹጽ ሓገዝ ኮይኑ ኣሎ ናብ ዝበለሉ ክልል ትግራይ ንምብጻሕ አንቀፍቀፍ ዘይብሉ መስርሕ ኢና ንደሊ ከም ዝበለውን ዝረኸብናዮ ዜና ይገልጽ። እዚ ከምዚ ኢሉ ከሎ ኮሚሽነር ምክልኻል ሓደጋን ድልውነትን ኢትዮጵያ አቶ ምትኩ ካሳ ነዚ ኣመልኪቶም ኣብ ዝሃቦ መግለጺ ብፕሮግራም መግቢ ዓለምን ካልኦት ትካላትን ናብ ትግራይ ረድኤት እኽልን ካልኦትን ብግቡእ ንምምልላስ መንግስቲ ኢትዮጵያ ኩነታት ኣጣጢሑሎ ኢሎም እንተኾነ ይብሉ ንሶም ብቐጥታ በረራ ወይ ካብ ሰማይ ረድኤት ምዕዳል ዝብል እማመ ተቐባልነት ዘይብሉ እዩ ኢሎም ኣለው ይብል ግልጋሎት ዜና ኢትዮጵያ። አሉታዊ ተራ ዲጂታዊ ሚዲያ ብምንካይ ግጭት ንምፍታሕን ዴሞክራሲያዊ ስርዓትን ምህናፅን አስተዋጽኦ ከበርክት ከም ዝግባእ ተሓቢሩ። ግጭት ንምዝሓል ዝሕግዝ ናይ ዲጂታል ፖለቲካዊ ምይይጥ ኣብ ትሕቲ ዝብል ኣርእስቲ ምስ ዝተፈላለዩ ክፋላት ማሕበረሰብን ኣብ ማሕበራዊ ሚድያ ብንቕሓት ምስ ዝነጥፉን ኣብ ከተማ ድሬዳዋ ምይይጥ ተኻይዱሎ ይብል ጸብጻብ አዲስ ቸኮል። ኣብ ደቡብ አፍሪካ ብዝካየድ ዘሎ ዕግርግር 72 ሰባት ተቐቲሎም ዝሓለፈ ሰሙን ብሰንኪ ዘርኣይዎ ኣብያ ምትሕብባር ን15 ኣዋርሕ ክእሰሩ ዝተወሰዱ መራሒቲ ሃገር ነበር ጃኮብ ዙማ ድሕሪ ዝሰዓበ ዕግርግር ደቡብ አፍሪካ ትናወጻላ። ደገፍቲ ዙማ ንትካላት ካዕንኡ ምስ ፖሊስ ክራጸሙን ከለው ክሳብ ሕዚ 72 ሰባት ተቐቲሎም ኣለው። ኣሽሓት ሰባት እውን ንማእሰርቲ ተወሲዶም ኣለው። ናይ ዓለም ትካል ስደተኛታት IOM ናብ ኣውሮፓ ንምስጋር ብባሕሪ ንምጉዓዝ ብሰንኪ ዝግበር ጉዕዞ ምስ ናይ ዝሓለፈ ዓመት ተመሳሳሊ ፍርቂ ዓመት ክወዳደር ከሎ በዝሒ ዝሞቱ ሰባት ብልዕሊ ዕፅፊ ከም ዝወሰኸ ገሊጹ። IOM ልማዕንቲ ረቡዕ ኣብ ዘውፅአ መግለጺ ኣብ ናይ 2021 ኣቆጣጥራ ፈረንጂ ፈላማይ 6 ኣዋርሕ ናብ ኣውሮፓ ክሰግሩ ይፍትኑ ዝነበሩ በዝሒ ዝሞቱ ሰባት እንተወሓደ 1146 ሰባት ኮይኑሎ። መብዛሕትኦም ንባሕሪ ሜዲትራንያን ከቋርጹ ከለው ብዘጋጠመ ሓደጋ ምማቶም እውን ወሲኹ ሓቢሩ። በዝሒ ንምስጋር ይፍትኑ ዘለዎ እውን ይውስኽ ኣሎ። ኣብ ውሽጢ 6 ኣዋርሕ ልዕሊ 31500 ሰባት ብሰበ ስልጣን ሰሜን ኣፍሪካ ሂወቶም ድሒኑሎ። ብሰንኪ ሓዱሽ ዴልታ ዝተባሃለ ተላባዲ ዓይነት ኮሮና ቫይረስን ኣብ ብርክት ዝበላ ክፍለ ግዝኣታት ትሑት ሙሳድ ክታበትን ዩናይትድ ስቴትስ ሓዱሽ ምስፋሕፋሕ ለበዳ ኮሮና ቫይረስ ገጢምዋ ኣሎ። ኮቪድ-19 ብቁልጡፍ ይጋፍሐለን ካብ ዘለዋ 10ታት ክፍለ ግዝኣታት ሚዞሪ ኣብታ ሃገር ዝተሓተ መጠን ክታበት ካብ ዘለዎን ክፍለ ግዝኣታት ሓንቲ እያ። ኣስታት 45 ሚእታዊ ነበርቲ እንተወሓደ 1,000 ክታበት ወሲዶም ኣለው። ኣብ ሚዞሪ ዘሎ ዝኸፍአ ኩነታት ምሕዳር ባይደን ንጻዕርታት ምርመራን ክታበትን ከባቢያዊ ሰበስልጣን ዝሕግዝ ሓደ ናይ ግብረ መልሲ ጉጅለ ኣጣይሾም ኣለው። ብኻልእ ዜና ብሰንኪ እዚ ሓዱሽ ዓይነት ኮሮና ቫይረስ ዴልታ ነበርቲ ሲድኒ ኣውስትራልያ ንኻሊእ 2 ሰሙናት ተዓጽዮም ክቕጽሉ እዮም። ዛጊድ በዚ ሓዱሽ ምስፋሕፋሕ ኮቪድ 2 ሰባት ሂወቶም ሲኢኖም ኣለው። ርእሰ ሊቃነ ጳጳስ ፍራንሲስ መጥባሕቲ ምስ ተገብረሎም ድሕሪ 10 መዓልታት ካብ ሆስፒታል ክወፁ ተራእዮም። መሳኽር ንፖፕ ፍራንሲስ ዘፀዓነት መኪና ሎሚ ንጎሆ ረቡዕ ካብ ናይ ሮማ ገመሊ ፖሊቴክኒክ ሆስፒታል ክትወፅእ ከም ዝረኣዩ ሓቢሮም። እቲ መጥባሕቲ ኣቐዲሙ ብዝተተሓዘ መደብ ዝተፈጸመ ምዃኑ እውን ተፈሊጡሎ። ዜና ኣብዚ ይፍጸም። ተቐኒልና ገብረ ድምፂ ኣሜሪካ ሰምዑ ኣለኹም ክንሓልፍ። ቀዳማይ ሚኒስትር ኢትዮጵያ አብይ አሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ውፅኢት ኣየምፅአን ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ ኢሎም። ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ዝበሉ ቀዳማይ ሚኒስትር አብይ ብዛዕባ ዝወስድዎ ስጉምቲ ግን ዝርዝር ኣይሃቡን። ብኻልእ ወገን ሰራዊት ምክልኻል ኢትዮጵያ ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ኣፍሊጦም ኣለው። ካብ ኣዲስ ኣበባ ሪፖርተራትና ንዝለኣኹልና ጸብጻብ ተወልደ ወልደ ገብርኤል ጠሚሩ ካቕርቦ እዩ። ንባዕሉ ናይ ትግራይ መከላኸሊ ሓይሊ ኢሉ ዝፅውዕ ህወሓት ዝመርሖ ሓይሊ ንኣላማጣን ኮረምን ምቁፅጻሩ ድሕሪ ምግላጹ ቀዳማይ ሚኒስትር ኢትዮጵያ አብይ አሕመድ ንመጀመርያ ግዜ ብጽሑፍ ኣብ ዘውፅኦ መግለጺ
ነቲ ጁንታ ኢሉ ዝጸውዖ ህወሓትን ንዓለም ለኸ ማሕበረሰብን ነቒፉሎም። ኣብቲ ማሕበራዊ ገጹ ዘስፈሮ ጽሑፍ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ንህዝቢ ትግራይ ዘለና ሓልዮትን ንማሕበረሰብ ዓለም ዘለና ቦታን ንመጨረሻ ግዜ ኣርኢና ኢና ኢሉሎም። ነቲ ግጭት ናብ ዝሓመቐ ኩነታት ንዘይምውሳድ ንእዋን ሕርሻ ዕድል ንምሃብ ከምኡውን ቀረባት ረድኤት ብዘይ ምስምስ ንኽሳለጥ ክንብል ኣብ ሰብኣውነት ዝተመስረተ በይናዊ ተኽሲ ደው ምባል ጌርና ዝበለ ዶክተር ኣብይ ኣሕመድ ንሰላም ዝተወሰነ ዋጋ ከም ዝኸፈልና ንፈልጥ እኳ እንተኾና እዚ ግን ናይ መጨረሽታ ሰላማዊ ዕድል ኢሉ ኢሎም ኣስዒቡ። ጁንታ መንገዲ ሰላም ክወሓጠሉ ኣይከኣለን፣ በዚ ሕጂ ዘለዎ ደረጃ ዓቕሚ ኸይተረፈ ብዘይ ግጭት ውዒሉ ክሓድር ኣይክእልን እዩ ኢሉ። ቀዳማይ ሚኒስትር ኣብይ ኣተሓሒዙ ንሕፃናትን መንእስያትን ብኣደንዛዚ ሓሽሽ እናዕበደ ናብ ኩናት ይኣጉዶም ኣሎ። ሰራዊት ምክልኻል ድማ ነዞም ሕፃናት ወተሃደራት ናይ ምድሓን ሞራላዊ ግዴታ ወዲቑዎ ኣሎ ኢሉ። ንህዝብና ክንብል ዝኸፈልናዮ ዋጋ ብሰንኪ ዘይተረድኦም ድኹማት ምኽንያት ውፅኢት ኣየምፀአን ዝበለ ቀዳማይ ሚኒስትር ኣብይ ጁንታ ንህልውና ኢትዮጵያ ቀንደኛ ጸላኢ ምዃኑ ዳግም የመስክር ኣሎ። ነዚ ድማ ንምሉእ ህዝብና ኣተሓባቢርና ክንዓጽፎ ኢና። ብሓደ ወገን ሰብኣዊ ረድኤት ክቀላጠፍ እናሰራሕና፣ በቲ ሓደ ወገን ድማ ናይ ወፃእን ውሽጥን ጸላእትና ተናቢቦም ዝኸፈቱልና መጥቃዕቲ መኪትና ክንዓጽፎ ኢና ይብል ኣብቲ መግለጺኡ። ኣተሓሒዙ እቲ ጁንታ ኣብ በዓቲ ኣትዩ ህዝቢ ብጥምየት ክውዳእ እዩ እናበለ የማርር ነይሩ። ንህዝቢ ተባሂሉ ተኽሲ ደው ምሳበልና ድማ ነቲ ናይ ጥምየት ኣጀንዳ ገዲፉ ናይ ኩናት ነጋሪት ይወቅዕ ጀሚሩ ኢሉ። ዓለም ለኸ ማሕበረሰብ ብዛዕባ ረድኤትን ጥምየትን ክዛረብ ምጽንሑ ረሲዑ እቲ ጁንታ ንሕፃናት ከሰልፍ ከሎ ኸይተረፈ ስቕታ መሪጹሎ ይብል መግለጺ ቀዳማይ ሚኒስትር ኣብይ ኣሕመድ። መተሓላለፊ መስመራት ረድኤት ናይ ግጭት ቦታታት እናገበሮን ከሎ ትካላት ረድኤት ሕጂ እውን ንመንግስቲ ምውቃስ ደስ ይብሎም ዝበለ ዶክተር ኣብይ ነዚ ኩሉ ኣብ ግምት ብምእታው መንግስቲ ኩሉ ዘድሊ ነገር በቲ ዝግባእ መንገዲ ክገብሮ እዩ ኢሉሎም። ኣስዒብ ኣቢሉ ህዝብና ካብ ናይ ሓሶት ሓበሬታን ካብ ናይ ጸላኢ ፕሮፓጋንዳን ንባዕሉ ክርሕቕ ሕጂ እውን ክነተሓሳስብ ንደሊ ጁንታን መሻርክቶምን ዘለዎም ዓቕሚ ሓሶት ምፍብራኽ ጥራእዩ ናይ ውሽጥን ወፃእን ሓይልታት ንፕሮፓጋንዳኦም ኣዋሂዶም ንህዝብና ንምክፍፋል ይሰርሑ ኣለዉ ኢሉ ዶክተር ኣብይ። ነዚ ድማ ህዝብና ከም ናይ ቅድሚ ሎሚ ከም ሓደ ሰራዊት ኮይኑ ንህልውና ሃገሩ ደው ምብባል ንሰራዊት ምክልኻል ብኩሉ ነገር ብምድጋፍ ናይ ወፃኢ ተጽዕኖን ናይ ውሽጢ ትኽቶኻን ክምክትን ክዓጽፍን መጸዋዕታ ነቐርብ ይብል ቀዳማይ ሚኒስትር ኢትዮጵያ ኣብይ ኣሕመድ። መንግስቲ ኣድላይ ዘበለ ነገር ኩሉ ክንገብር ኢና ካብ ምባል ንላዕሊ ብዛዕባ ዝውስተ ስጉምቲ ግን ዝበሎ ነገር የለን። እንተኾነ ሰራዊት ምክልኻል ትእዛዝ ኣብ ዝተዋህቦ እዋን ዘድሊ ዘበለ ስጉምቲ ክወስደሉ ኣብ ዝኽእል ዓቕሚ ከም ዝርከብ ሓላፊ ርክባት ህዝቢ ሰራዊት ምክልኻል ኮሎኔል ጌትነት ኣዳነ ያፍልጥሎም። ኮሎኔል ጌትነት ኣተሓሒዙ መዓስን እንታይን ክንገብር ከም ዘለና ኣጸቢቕና ንፈልጥ ኢና። ሰራዊት ምክልኻል ትእዛዝ ኣብ ዝበጽሖ ግዜ ኣድላይ ዘበለ ስጉምቲ ክወስድ ኣብ ዝኽእለሉ ቁመና ከም ዝርከብ ኣፍሊጡም። ዋና ኣተሓባባሪ ዓቕሚ ሰብ ሰራዊት ምክልኻል ሌተና ባጫ ደበሌ ሎሚ ምሸት ድማ ኣብ ዝሃቦ መግለጺ ሕወሓት ኣብ ኮረምን ኣላማጣን ዝርከቡ ውስናት ኣባላት ሰራዊት ንምድምሳስ ፈተነ ገይሩ እዩ። ሕጂ ግን እቲ ሰራዊት ሙሉእ ሓይሉ ብምጥቃም መጥቃዕቲ ምፍናው ኣብ ምድላው ከም ዝርከብ ብከምዚ ስዕብ አፍሊጡሎም። ህዝባችን ወገኖቻችን መረዳት ያለባቸው ወታደራዊ ስራ በወታደሮች ብቻ የሚከናወን እንጂ በአክቲቪቲዎች የሚከናወን ስራ አይደለም። ህዝብናን ወገናን ክርድእዎ ዘለዎም ወታደራዊ ስራሕ በወታደራዊ ስራሕ እምበር በአክቲቪስትታት ዝፍጸም ስራሕ አይኮነን። ስለዚ አበይን መዓስን ከጥቅዕ ኣለኒ ዝብል ነገር ንሕና ብውሳነ ወሲና እንሰርሓሉ ዘለና ነገር እዩ። እቲ ውግእ እዩ። እቲ ውግእ ድማ ወያነ ንህልውና ሃገር ንምፍራስ ድልየቱ ዘይሳኻዕ ምዃኑ ምርኣይ ጥራይ ዘይኮነ ምርግጋጽ እውን ኣድላይ ስለ ዝኾነ ንምፍጻሙ ብዝግባእ ንሰርሓሉ ዘለና ጉዳይ እዩ። መዓስ ስጉምቲ ምውሳድ ከም እንጅምር ግን ኣይንገልጽን ኢና ኢሉ ጀነራል ባጫ። እየተዋጋን ያለነው ለኢትዮጵያ ድንበር ነው። የእኛ ድንበር መረብ ነው። ማንም ንዋጋእ ዘለና ንዶብ መሬት ኢትዮጵያ ኢና። ዶብና ድማ መረብ እዩ። ዝኾነ ቀይዲ በተኽ ወይ ናይ ሰፈር ዕዋላ ተላዒሉ ንኢትዮጵያ ክበታትን ዘለዎ ድልየት ዘይከኣል ምዃኑ ክንሪኦ ኢና። ከም ሰራዊት ምክልኻል እውን ኣበይ ክንሰፍር ከም ዘለና ወሰንቱ ባዕልና ኢና ኢሉ ጀነራል ባጫ። ብኻል ወገን ክልላዊ መንግስቲ ኣምሓራ ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ምስገጋሩ ዳይሬክተር ኮሚኒኬሽን እቲ ክልል ግዛቸው ሙሉነህ ኣፍሊጡሎም። ከም ጸብጻብ ኬኔዲ ኣባተ።
ድምፂ ኣሜሪካ ሰምዑ ኣለኹም ክንሓልፍ ፕሬዚደንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል መሬት ትግራይ ወሪሮም ዝሓዙ ሓይልታት ብህፁፅ ካብ ዝሓዝዎ ቦታ ክወፁ ይግባእ እንተዘይኮይኑ መሰልና ክነኽብር ኢና ኢሉ ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ መልእኽቲ ዘመሓላለፈ ዶክተር ደብረጽዮን ህዝቢ ትግራይ ናይ ዝኾነ ይኹን ጸላኢ ኣይኮነን ኢሉ ምስኡ ኣብ ዝተሓሓዘ ዜና መንግስቲ ክልል ትግራይ ኣብ ዘውፅኦ መግለፂ ኣብ ዝተፈላለየ ከባቢታት ኢትዮጵያ ተወለድቲ ትግራይ ይቕተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፋሉን ክብል ከሲሱ ኣሎ ሙልጌታ ጽባሃ ዝለኣኸልና ጸብጻብ ይቕጽል ፕሬዚደንት መንግስቲ ክልል ትግራይ ዶክተር ደብረጽዮን ገብረ ሚካኤል ድሕሪ ብዙሕ ኣዋርሕ ንፈለማ እዋን ብቋንቋ ኣምሓርኛ ኣብ ዘመሓላለፉ መልእኽቲ ንህዝቢ ኢትዮጵያ ብፍላይ ድማ ንህዝቢ ኣምሓራ ትኩረት ዝገበረ ነይሩ ኣብዚ ሓፂር መልእኽቲ ህዝቢ ትግራይ ብሰራዊት ምክልኻል ኢትዮጵያ ብተወሳኺ ድማ ሓይልታት ኤርትራን ኣምሓራን በደል ተፈጺሙ ኢሎም ብጥይት ጥሜትን ጾታዊ መጥቃዕትን ህዝቢ ትግራይ ንምንጻት ንዝሓለፉ 8 ኣዋርሕ ተሰሪሑ እዩ ብምባል ከሲሶም በዚ በደል እዚ ዘይተንበርከኸ ህዝቢ ትግራይ ድማ ተቃሊሱ ይስዕሮም ኣሎ ክብሉ ገሊጾም መሬት ትግራይ ብሓይሊ ተወሪሩ እዩ ዝበሉ ዶክተር ደብረጽዮን ነቲ መሬት ወሪሮም ዝሓዙ ሓይልታት ብህፁፅ ካብቲ ክልል ይውፁ ተዘይኮይኑ መሰልና ክነኽብር ኢና ክብሉ ሓቢሮም ባለፉት 8 ወሮች ከተፈጸሙት አንዱ ህገ መንግስቱን በመርገጥ የትግራይ መንግስት የሚያስተዳድራቸው ቦታዎች በእብሪት በኃይል የተቆጣጠሩ ወንጀለኞች ኣብ ዝሓለፉ 8 ኣዋርሕ ካብ ዝተፈጸሙ ሓደ ሕገ መንግስቲ ብምርጋጽ መንግስቲ ትግራይ የመሓድሮም ዝነበሩ ቦታታት ብትዕቢትን ሓይልን ተቆጻጺሮም ዝጸንሑ ገበነኛታት ነቶም ዝሓዝኩሞ ከባቢታት ለቂኩም ብዘይወዓል ሕደር ተመለሱ ዋላ ተባሃሉ ጉልበቶም ተኣማሚኖም ንዝለዓለ ጥፍኣት እናተሰናድኡ ጸኒሖም እዮም ሕዝውን ዳግማይ ዝሓዝኩሞ ቦታ ብቕልጡፍ ለቂኩም ውፁ ንብል ተዘይኮይኑ ከምቲ ኣብ ዝሓለፉ 8 ኣዋርሕ ዝገበርናዮ መሰልና ተቃሊስና ክነኽብር ኢና እዮም ዝበሉ ህዝቢ ትግራይ ናይ ዝኾነ ይኹን ህዝቢ ጸላኢ ኣይኮነን ዝበል ዶክተር ደብረጽዮን ኣብ ስልጣን ዘለዎ ሓይልታት ግና ንስልጣኖም ክብሉ ህዝቢ ኣምሓራ ናብ ዝኸፍአ ጸገም የእትውዎ ኣለዉ ክብሉ ተዛሪቦም የትግራይ ህዝብን እንደ ህዝብ ጠላት አድርጎ ፈርጆ አያውቅም ደግሞአለው የትግራይ ህዝብን እንደ ህዝብ ጠላት አድርጎ ፈርጆ አያውቅም የትግራይ ህዝብ ትናንት የአማራ ጠላት አልነበረም ህዝቢ ትግራይ ህዝቢ ከም ጸላኢ ረቂሑ ይፈልጥን ክደግሞ እዮም ህዝቢ ትግራይ ህዝቢ ከም ህዝቢ ጸላኢ ኢሉ ረቂሑ ይፈልጥን ህዝቢ ትግራይ ትማሊ ጸላኢ ህዝቢ ኣምሓራ ይነበረን ለሙን ጸላኢ ህዝቢ ኣምሓራ ይኮነን ጽባሕውን ጸላኢ ህዝቢ ኣምሓራ ኣይኸውንን ይኹን እምበር ኣብ ስልጣን ዘለው ስልጣኖም ንዘይምልቃዕ ንህዝቢ ኣምሓራ ናብ ዝለዓለ ሓደጋን ጥፍኣትን የእትውዎ ኣለዉ እቲ ህዝቢ ንናይ ስልጣን ጻምእ ዘለዎምን ተስፈኛታትን ተባሂሉ ዝኽፈል ህይወት የለን ኢሉ ክቃወምን ክቃለስን ይግባእ እዮም ዝበሉ ንካልኦት ኢትዮጵያውያን ኢሎም ኣብ ዘሕለፍዎ መልእኽቲ ድማ ኣብ ላዕሊ ህዝቢ ትግራይ ንዝበፅሐ ጥፍኣት እቶም ፈጸምቲ ናብ ሕጊ ይቕረቡ ብምባል ግድኦም ክዋፁ ይግባእ ኢሎም ሓይልታት ወፃኢ ብምዕዳም ክሰዓር ዘይከኣለ ቃልሲ ህዝቢ ትግራይ ብተወሳኺ ካሊእ ምድላዋት ንዳግማይ ጥፍኣት ኣይንስለፍን ብምባል ክትቃወሙ ይግባእ ክብሉ እዮም ተዛሪቦም ብኻሊእ ዜና መንግስቲ ክልል ትግራይ ኣብ ዘውፅኦ መግለፂ ኣብ ዝተፈላለዩ ከባቢታት ኢትዮጵያ ተወለድቲ ትግራይ ይቕተሉ ይእሰሩ ካብ ስርሖም ይባረሩን ንብረቶም እውን ይዝረፈሎ ክብል ከሲሶሎም ብዓሰርተታት ኣሽሓት ዝቁፀሩ ተወለድቲ ትግራይ ኣባላት ሰራዊት ምክልኻል ተኣሲሮም ገለገሊኦም እውን ዝኣተውዎ ኣይፍለጥን ዝበለት መግለፂ ብምክንያት መንነቶም ኣብ ዝተፈላለዩ ከባቢታት ኢትዮጵያ ተወለድቲ ትግራይ ተኣሲሮም ዘፍረይዎ ሃብትን ንብረትን ተዘሪፉ ላዕሊ 47 ዲግሪ ሴንቲግሬድ ሙቐት ኣብ ዘለዎም ኮንቴነራት እውን ተዓፊኖም ይርከቡ ብምባል እቲ መግለፂ ከሲሶሎም ኣብ ላዕሊ ህዝቢ ትግራይ በደል ዝፈጸሙ መራሕቲ ድማ ኣብ ዓለም ለኸ መድረኽ ተሓተቱ ክኾኑ ይግባእ ክብል መንግስቲ ክልል ትግራይ ኣብ ዘውፅኦ መግለፂ ኣፍሊጦሎም ንድምፂ ኣሜሪካ ሙልጌታ ጽቡሃ መቐለም ናብ ክልል ኣምሓራ ክንሓልፍ ክልል ኣምሓራ ሎሚ ኣብ ዘርግሖ መግለፂ ህወሓት ኣብ ልዕሊ ህዝቢ ኣምሓራ ንዝኸፈቶ መጠነ ሰፊሕ ወራሪ ንምምካት ካብ ምክልኻል ናብ ምጥቃዕ ተሰጋጊርና ኣለና ክብል ኣፍሊጡሎም እቲ ክልላዊ መንግስቲ ዝተፈላለዩ ኣካላት ንክድግፎ እውን መፀዋዕቲ ኣቕሪቡሎ ወኪልና ኣስቴር ምስጋናው ካብ ባህር ዳር ዝለኣኸቶ በትረ ስልጣን ተቕርቦ እዩ ናይቲ ክልል ዋና ዳይረክተር ጉዳያት ኮሙኒኬሽን ኣቶ ግዛቸው ሙሉነህ ንጋዜጠኛታት ውሽጢ ሃገር ኣብ ዝሃብዎ መግለፂ ህወሓት ንሰብኣዊ ረድኤትን ሓረስታይን ክሓርስን ተባሂሉ ንዝተበፅሐ በይናዊ ምቁራፅ ተኽሲ ንድምፂ ኩናት ተጠቒሙሉ ኢሎም ብመሰረት ዝኸፈቶ መጠነ ሰፊሕ መጥቃዕቲ ንራያ ኣላማጣ ኮረም ወልቃይት ጠገዴን ማይ ፀምርን ኣዋግ ህምራ ድማ ንጻግብጅ ዛታን ኣበርገለን ወራር ከፊቱ ኣሎ ኢሎም
እቶም ወሃብ ቃል ወሲኾም ክልላዊ መንግስቲ ነቲ ኣብ ልዕሊ ህልውና ዝቐንዐ ጥቕዓት ተዓዛባይ ኮይኑ ክሓልፎ ስለ ዘይኽእል ካብ ሎሚ ጀሚሩ ካብ ምክልኻል ናብ ምጥቃዕ ተሰጋጊሩ ኣሎ ኢሎም ኣቶ ግዛቸው ወሲኾም ብመንግስቲ ኢትዮጵያ ፈጣሪ ራዕዲ ተባሂሉ ዝተመደበ ሕወሓት ንሃገር ጥራሕ ዘይኮነ ንዓለም ለኸ ውዕላት ተቐያዳይ ከም ዘይኮነ ኣረጋጊጹሎ ንደቂ ኣንስትዮ ህፃናትን ካህናትን ዓበይትን ኣብ ቅድሚት ኣብ ውግእ ኣሰሊፍዎም ኣሎ ኢሎም ክልላዊ መንግስቲ ኣምሓራ ናይ ህልውና ቃልሲ ናብ ዝበሎ ተበግሶ ሙሉእ ህዝቢ ኣምሓራ ኣብ ጎኑ ንክስለፍ ፀዊዑ ኣሎ ብዘይካዚ ኣብ ዝተፈላለዩ ግንባራት ዘለዉ ሰራዊት ምክልኻል ፍሉይ ሓይልን ምልሻን ህዝባዊ ፖሊስን ኣኽባሪ ሰላምን ከምኡ እውን ሃገርን ህዝብን ንምድሓን ግብራዊ ምንቅስቃስ ይገብሩ ዘለዉ ኣካላት ፀጥታን ንሉዓላዊነት ሃገሮምን ንህልውና ህዝቦምን ብጽንዓትን ብቆራጽነትን ደው ክብሉ ጻውዒት ኣቕሪቡ ኣሎ ይብል ሪፖርት ኣስቴር ምስጋናው ካብ ባህር ዳር ተሰምዕዎ ዘለኹም ዋሽንግተን ዲሲ ዝርከብ ድምፂ ኣሜሪካ እዩ ናብ ፍሉይ መደብ ወሃቢ ቃል ማእከላይ ኮማንድ ትግራይ ጌታቸው ረዳ ድሕሪ 8 ኣዋርሕ ንፈለማ እዋን ምስ ሬድዮ ድምፂ ኣሜሪካ ቃለ ማሕተት ብምግባር ብዛዕባ ነበራውን እዋናውን ኩነታት ተዛሪቡሎ ሳራ ፍሳይ ኣዛሪባቶ ሎሚ ቀዳማይ ክፋሉ ክቐርብ እዩ ቅድሚ ሕዙን ግልጽ ኣመፅናዮ ኤቭሪ ስኩዌር ኢንች ናይ ትግራይ መሬት ካብ ወረርቲ ሓናቆት ብሓይሊ ነውፅኦም ከም ዝግባእ ወሲና ንቀሳቀስና ነርና በዚ መሰረት ኣብ ልዕሊ ብርክት ዝበለ ፍሉይ ሓይሊ ኣምሓራ ናይ ፌደራል ሓይልታትን ዝተጀመረ መጥቃዕቲ ኦፕሬሽን ኣባይ ቴዎድሮስ ሳምኑ ገለ ዝበሃሉ ብርክት ዝበሉ ናይ ኣምሓራ ፍሉይ ሓይሊ ብርጌዳት ሙሉእ ዝተደምሰሱ ዘሎ ናይ መከላከያ ዝበሃል ሰራዊት ዘሰለፎም ሓይልታት እውን ሙሉእ ዝተደምሰሱሉ ቆሎምን ኣለማትን ሓውስካ መብዛሕትኡ ናይ ደቡብ ትግራይ ከባቢታት ነፃ ዝወፅሉ ኩነታት ተፈጢሩሎ ናይ ፀላኢ ሓይልታት ድጋሚ ክመፁ ዝኽእልሉ ዕድል ንምኽላእ ዝኽእል ቀፃሊ ኦፕሬሽናት እውን ይካየደሉ ወፍረደታት ትግራይ ዝተሰየመ ወፍሪ ከም ዝፍለጥ ሓይልታት ኣምሓራ ግዛኣትና ክነምልስ ብዝብል ዝገበርዎ ምንቅስቃስ ፍዕል ኩሉ ኣዴታት ትግራይ ደቀን ተቐቲሎም ደቀን ረብ ተገይረን ዚኣሉ ኩሉ ግን ደቀን ኣጋዲለን ታሪክ ዝሰርሓ ምዃነ ንግምታት ኢና ምስማን ኦፕሬሽን ዝነገርና ኣለና ኦፕሬሽን ብጣዕሚ ሰክሰስፉል እዩ ሓይዞም ንቕፅለና ክልተ ሰሙን ኣቢሉ ዳርጋ ኮይንዎ ከተማ መቐለ ኣቲኹም ንሓይልታት ፌደራል ንሓይልታት ኤርትራን ደፊእኹም ከም ዘውፃእኹሞም ትዛረቡ ብሓይልታት መንግስቲ ድማ ባዕላቶም ገዲፎሞ ናይ ጽሞና ግዜ ነቲ ህዝቢ ክሓርስ ኢልና ኢና ወፂና ክረምቱ ንኸተኣናግድ እኹል ዝኾነ ዓቕሚ ፈጢርናሉ ኢና ወፂና እዮም ዝብሉ እሞ ኣብኡ ግን ቀዳማይ ሚኒስትር ኣብይ ኣብዚ እዋን ከተማ መቐለ ተስገአና ከተማ ኣይኮነትን ከም በዓል ሸራሮ ዓብዪ ዓዲ ወይ ድማ በሻሻ ማዕረአን ኢና ጌርና እያ መፂና ኢሎም ተዛሪቦም ከተማ መቐለ ክትኣትዉ ከለኹም ኣብ ከመይ ኩነታት ነይራ ከመይ ረኺብኩማ ከምተን ካልኦት ከተማታት ዝዕነውን መቐለ ምናልባት ናይ ዓለም ትኩረቱን ክስሕብ ዝብል ይመስለኒ እዚ ዝበሃል ፊዚካሊ ዝርአ ጉዳት የለን ግን ብዙሓት ካላት ዓንዮም እዮም ብዙሓት ካላት ተዘሚቶም ተዘሪፎም እዮም ህዝቢ ኣብ ስቃይ ብዙሕ ዓይነት ግፍዕታት እዩ ዝነብር ነይሩ ዝኾነ ኣብ ዛእተና ሰዓት ህዝቢ በሽሓት ወፅኡ ደስ ኣበል እዚ ዝበፅሕ ዝነበረ ግፍዕት ኣብ ልዕሊ ንብረት ዝፍፀም ዝነበሩ ልበታትን ንግዚኡ እንተኾነ ደው በሉ ዝፈጠሮ ስምዒት ኣለካ ወሳይ ናይ ጥሞና ግዜ ገለገለ ዝበሃል ዘረባ ናይ ዓብዪ ብዙሕ ሲሪየስሊ ክውሰድ ዘለዎ ይመስለኒ ኢንፋክት ብሃገር ደረጃ ካብ ዘለዎ ሓይልታት እቶም ጠንካራ ዝበሃሉ ሸዓተ ዝኾኑ ክፍሉጣት ሰሙን ኣብ ዘይበለ ግዜ ሙሉእ ዝተደምሰስሉ በሽሓት ዝቁፀሩ ወታደራት ተቐተልሉ በሽሓት ዝቁፀሩ ድማ ዝተማረኽሉ ኣብ ኩነታት ስለዝተፈጥረ መቐለ ሓራውፅ እያ መቐለ ጥራሕ ኣይኮነስ መብዛሕትኡ ከባቢታት ትግራይ ምዕራብ ሓውስ ምዕራብ ሓይልታት ኣምሓራ እንትኾኑ ድልድላት እናሰበሩ ከይንስዕውን ምግባር እንቅስቃስ ጀመሩሉ ትውፅኢቱ ሒደት መዓልታት ንሪኦ ኮይኑ ኣለና ዝብልዎ ናይ ፌደራል ሓይሊ ደረጋ ሙሉእ ዝበሃል ደረጃ ስለዝተዳኸመ ናይ ሓረስታይ ሰራዊት ኣይተረፈ ክተትሎም ኣውጀም ዘእተውሉ ሕዝቡን ናይ ህዝቢ እልቂት ናይ ኣዴታት ሞት ክቕፅል ንምግባር ዝከኣሎም ኩሉ ብሓጠርጠር ዝብሉ ኩነታት ሓረስታይ ከይሓርስ ናይ ማሕረስ ናውቲ ሙሉፅ ዘርኢ ኩሉ ማሕረስ ዘድልዮ ነገራት ዘቃፅሉ ነበሩ ኣውዑር እናሓረዱ ኣቦይ ዝኺ ባዕሎም ጀኺኖም ዋላ ብኮሮና ዋላ ብኩሉ ዓይነት ሕማም ክቐትልና ንኽኣልስ ዘይውልዕዎ ብዕራይ ብዝሓርዱ
شفاتو يقتلنا لو حدا وصادر حكم حدا سيد نقول نسوا بنادي قمت ساعة عشان صون بعراي إلى بعد بحيزات الحرب ناي فيدرال بالو تدرات بناي شعبية وتدرات حال يوم تدريفهم يوم حزب كل الجبل حرسناي هي حرس كان مربط وفناقل باش حط موت ناي حرشان وقتي كتوفقوا كسبروا تارجت جيرن قاعد عصنا ناي شفات حيني وانا زبان طاقة حيلو مول مستدم سفه ناي تمونا جذبة ناي خلام جذبة قلت هلا أنا ما عندي أي منه والغنا أنا مساخي سلكي أو زرار والوان بكلهم أنفتات سلطرف حيلي يوقع له مولو نتقرأي سقات نهزونا سقات وزي إخوانا بالدرجة وإحنا نقاوطينا نقصاص المطلب دكتور دبرزين أبز اسمعوا زروا محاورات منقسي أبتن حراز وتأخبابتات علا وسروح الجمير إيلوم نيروم بزح عنوات وريد إيو جنزباو منقصاصات يلن خمي كتم محادروا إخم تداليكم زلخم كابئ يعاقمكم عاونا بزوي خنا هاوي مولاتي أتفيو شركات فيو in fact بانكات زوريفوي قالوا زوريفوي كاملة فتنو جن بستوصل ناحية سقوفي نايب حق المزرعة بانكات صراحة نياتات زوي دعاقورو بنزل ناي بسوا شفاتو زوريفهم زغدلو خنياتي اللي لهم ثلاثة على سوق موزحتين بانكات ولا تتزرفة سيقف كان سخون قصد له بنزل خيروين تقالي سامي فلذي زنا كنا محاضر بما يتشعد وصور حيلات توافرهم هزونا زبطها وسو شعبية تسفافاتي حيلات انحرا من الفيدرال حيل زبعات يوم بسمول محاورهم ولا روم ريبرس نقوار داخل سرح هزوي زنا سيولو محدرة وزح بخبج قرنين وصل نهزنا عم نهزنا ببكوابيهم محدرات تمرسهم سرحهم كجمهورهم مقوار عبي ترى يصوت له نايرسوس تاقم بقلص له حزوين نغمتي بقلص له متنايو تقراي كم أخر فيدرشين زقبعا وكل نقر خدركونا نذار خدركونا ناي ترانسبورت بالقالة خدركونا ناي شركة بالقالة خدركونا ناي مورات بالقالة خدركونا بتوصلنا درجة بناء على عقم الجمرنا مورات بالقالة دلو شمولو بمولو سقبنا خدركونا نقالة سينا خذوا متناين كونديشنز زي ما دفعونيو بحيلنا ون تن أقولك كمال أمجوار مساحتين قصيرة شركة عاتل سلام تبريد الحيلي مولو بمولو تقاويسو ونسزقبنا نروحون هنا تنفترنا فتوسنا يكون طلعتنا فتوسقبنا قردي هنا من محدار البحر نقلقين هنا نأتنا ورا ريفرس مجوار عبي صوت الجوار هزلنا حرنتو بوزحوا قاز غفلة لو مترعدي هنا صار محزون غفلة أنا هزو حيزها عرسو محاضرة لغنة تاس مشتار عزيز أقامي بحال إلي مثلا حوحاتون دعونا مسزوي مسخلهم عزو قالش زمت أفحال تاطوينو كل استفاد رفضة من بلا تفمهانو بزكاة مترح بلا كاوط أي بقلتنا أمثلنا زين قبلالون تذيقينو توخصي دوم بعد بحال لكسي كون الذي توخصي حدا زين حوار من دوكا بالقرنة تلقبنا قلت نروحون ونسات نرغا بسنا مالت مسلنا وينا زين فتح شكرنا منقست فيدرال بينا ومقرات تتصابقوا أوي جلو هو حد ما بعد شو عتنت بيز حاجة قد ما كنا تأميت له كواتهم دما حيلتات أمحرا كمعراب تجراي نخوت وزحتتي تحدا منقست أمحرا دما أبقربا معلتات نبي خمس بلوه والكايت أجدي خونا رايا هزبن 3 عمتات زحتو زنبر حتو مننتن وسنن سلازخونا زمت أنا جر خنكفل دلواتي نايلو مالو خميخم كده السما معوت خلو زي سلام على قريب أبي يقول طبعا توصدونا يبال هواج أوجله ويلو محراك اللعن أنا مسميت كرتو وزح ذروا أنا أبي حد شيء هنا لازم محرين أورمون محرين أورمون صومالين حفارن تقرأين محرك ناقاشوا وسلطان كنا بردال سبي مثل كيت ساعات من نبزة سنقول قرينا ثم حسنا المحرات مالو أو وش حاجة من نسمع محضر عادي بناء شعبية بناء فيدرال الحيلين قولوا تتعامون ذا زوجين وش نقول نقرينا مريت الطريق مريت تنا ثمانية سوزون ساعتين مريت حزل من قدي بدي يقدس كناس نازلوا كوابي معرابي هون والكايت هون رايا دولت كذا فمر تكلها تعيشي أي تراي فلذي تفاعلهم وصلهم نايتز المحزن ورم اللمود فعلان أكل غير هم ساري الحمد لله يكون قالوتي عندك يتنا عند سوسكي كار نوا قال النازل تغير له زي كتفوكم يا نار الفكر نارا على فوني أمريكا موتي نازل أنا تصورات فعلان وياه بترنا الفترة لو في ومالكان
ናይዚ ቃለ መጠይቕ ካልኣይ ክፋል ጽባሕ ክቕጽል እዩ። ንሰራፍ ሳያነ መስግን ብወገና ተሓንሕደሩ